أمباسادر يفتحنا أوتي أسمع عن بات وريخ دمتي نقرني أقاوم صحاي كتعرب دياخ تبرخ سماهاي أمباسادر يفتحنا أوتي أسمع عن بات وريخ دمتي نقرني أقاوم صحاي كتعرب دياخ تبرخ سماهاي أنت عيني بركاي سقمي برهاني نعم خانت حيزة كسات حيزة أمباسادر يفتحنا أوتي أسمع عن بات وريخ دمتي نقرني أقاوم صحاي كتعرب دياخ تبرخ سماهاي أمباسادر يفتحنا أوتي أسمع عن بات وريخ دمتي نقرني أقاوم صحاي كتعرب دياخ تبرخ سماهاي أنت عيني بركاي as well about the resulting spike in tensions in the Horn of Africa. ፈረንሳይ ጣሊያን በኔቪ ታወቁ ናቸው ብዙ የኛ ኦፊሰር ባለቤት ላይ ለሚለው ዋስትና የሌለው የጨረቃ ወደብ ነው سلام تخطاتلتنا الشانل كما يكنيكم كما يتخونوا سنة كتكونوا ناوتر من يوتيو لو من ريار استنبار بزعبا زهلو كنتات نايك اي بحري ويكا اي بحر كاي كونن لنكني ابزي اثيوبيا رخيباتو زلا تباهيلو زلو ودب اب غالفو فيدن حج دما بزعبا توعول تغيرو زلو ازاربار سنا خونه يمصالو ስለዚህ በብዙሕ መንገድ ክንሪየክን ፍትኒና አግብረ መልስና ይስተፈላልዩ ዓለማት ሕጅ ክመጽ ጀሚሩሎ ደንጉ ይወትዩ ነፍስ ወከፍ ሀገር እንተ ዓይነት መርገጺ አብዙ ኩነታት እዚ ንሓዘት ትኸይዳላ ስለዚህ ንዑ በብ ሓደ ክንሪየና አብድዩ ዝያዳ ዝዕወ ዘሎ ሶማልያ ዲያ እቲ ዞባ ከናበይ ገጹ ይኸይዳሎ ቆላሕታ ናይ ዓለም ከናበይ ገጹ ይዝምብላሎ ክንሪና ብዕምቆት ድማ ተተገይሩ ዘሎ ኮንትራክት ወይ ካ ውዑል እኳ ኣይኮነን memorandum of understanding ማለት ገና ውዑል ደይ በጽሐ ምርዳዕ ማለት እዩ ስለዚ እሱ መን ይኽገብረ ዝኽእል ንምንታይ እዩ ከዝኹሉ ጸገም ክፈጥር ኪሉ ክንሪና ብኩሉ መዳይ ክንሪዮኩም ፍትኒና እዛ ቪድዮ ብዙሕ ትሕዝቶ ክልዋዩ ላይክ ግበሩ ሰፖርት ግበሩ ኣቕሊ ጌርኩም ተሪኹም ድማ ብዙሕ ክንመሃረሉ ንኽእል ትሕዝቶ ክልዋዩ ስለዚ መጀመርያ ኢትዮጵያውያን ብዛዕባ እዚ ድሮ ንነዊሕ كزاربولن بروباغندا خغبرولن صنو ارس ስለዝኾነ ሕጂ እንታይ ኢሎም ብዛዕባ ክዛረብ ጀሚሮም ኣለዎ እስከ ንጀምር ሓንቲ ሪፖርት ኣብ ዝቐረባት ወጻት ከባኸን ጀምር ኢትዮጵያ ምስ ሶማሊላንድ በሓባር ዝገበረቶ ስምዕነት በሪ ባሕሪ ዞባዊ ኢሉውን ዓለም ለኻዊ ምትእሳር ንግዲ ዘጠናኸር ምዃኑ ዋና ፈጻሚ ስራሕ ትራንስፖርት ሎጂስቲክ በሪ ባሕሪ ኢትዮጵያ ዶክተር በሪሶ ኣመሎ ገሊጾም መረዳድኢ ስምምዕነት በሪ ባሕሪ ብሰናይ ጻዕሪ ዲፕሎማሲ ዝተገብረ ዓብይ ዓወት ከም ዝኾነ ተዛሪቦም በሪ ባሕሪ ኢትዮጵያ ዝረኽበሉ መረዳድኢ ስምምዕነት ምስ ሶማሊላንድ ብሓባር ተፈራሪማ እቲ መረዳድኢ ስምምዕነት ቀዳማይ ሚኒስትር ዶክተር አብይ አሕመድ ፕሬዝዳንት ሙሶቢ አብዲ ተፈራሪሞም ብመሰረት እቲ ስምምዕነት ኢትዮጵያ ወደብ ማእኸል ኩናት ንምህናጽ ዘኽእላ ቦታ ብሊዝ ክትረክብ ምዃና ሶማሊ ድማ ምስ ኢትዮጵያ ኩባንያታት ልምዓት በጽሒት ከም ዝህልዋ ተገሊጹ ብተወሳኺ እቲ ዝተበጽሐ ስምምዕነት ንኢትዮጵያ ብዙሕ ረብሓ ዘለዎ ምዃኑ ዋና ፈጻሚ ስራሕ ትራንስፖርትን ሎጂስቲክን በሪ ባሕሪ ኢትዮጵያ ዶክተር በሪሶ ኣመሎ ገሊጾም ብፍላይ ድማ ኣብ ውሽጢ እቲ ስርዓት ዞባዊ ዓለም ለኻዊ ንግዲ ኢትዮጵያ ንምትእሳር ብዝበለጸ ዘጠናኸር ምዃኑ ብምሕባር ንመላእ ህዝቢ ኢትዮጵያ እንኳዕ ደስ በለኩም ብምባል መልእኽቶም ኣመሓላሊፎም ኢትዮጵያ ብምኽንያት ስእነት ወደብ ንዝተፈላለዩ ጸገማት ተሳጢሓ ምጽንሓ ብምሕባር እዚ ስምምዕነት ግና ዝነበሩ ጸገማት ዝፈትሕ ምዃኑ ገሊጾም ብፍላይ ድማ ፍርያታት ወፃእን ኣታውን እቶት ንግዲ ብምስላጥ ንዕቤት ሃገር ኢኮኖሚ ዓብይ ግደ ይህልዎ እዩ ኢሎም ኣብ ዞባዊ ፖለቲካዊ ዲፕሎማሲ ጸጥታን ምትሕባርን ኢኮኖሚ ብሓባር ናይ መልማዕ ትልሚ ንምዕዋስ ዘኽእል ምዃኑ ኣልዒሎም እቲ ስምምዕነት በሪ ባሕሪ ብሰናይ ጻዕሪ ዲፕሎማሲ ዝተረኽበ ዓወት ምዃኑ ዝጠቐሱ ዶክተር በሪሶ ነዚ እውን ቀዳማይ ሚኒስተር ዶክተር አብይ አሕመድ ንዝገበርዎ ዝለዓለ ጻዕሪ ንኢዶም በጥሩ ዲፕሎማሲ ስራ የተገኘ ድል ነው بسناي سرح دبلوماسي ترخب عوتيو ازي سناي سرح دبلوماسي زبحال زلو صنيلنا كسوم علينا كومودي ايكونن
ዲፕሎማሲ ስራሕ ክጅመር እንከሎ ጀሚሩ እንትንከታተሎ ካልኦት ሰባት እንታይ ክፈጥር ኢሎም እንትሰግኡ ብምንታይ ኩነታት ኢና በሪ ባሕሪ ክንረክብ እናበለት ህዝቢ ያዕጉምጉም ነይሩ እዩ ብሰላም ምዃኑ ድማ ዓወት እዩ ብሰላም ምስ ዝኾነ ይኹን ተኸራኺርና ኣይኮናን ናይ ዝኾነ ይኹን ጥቕሚ ተዳፊእና ኣይኮናን ስለዚ ብሰናይ ዲፕሎማሲ ዝተረኸበ በሪ ባሕሪ እዩ ንዓና ድማ ዓብይ ጽቡቕ ኣጋጣሚ ዝፈጠረልና ስምምዕነት እዩ በጣም ከፍተኛ ጥሩ አጋጣሚ የፈጠረልን ስምምነት ነው እቲ ስምምዕነት ካብ ኢኮኖሚያዊ ተረባሕነቱ ሓሊፉ ላዕላዊ ሃገር ንምሕላው ዓብይ እጃም ከም ዘሎ ገሊጾም ኢትዮጵያ ታላቅ ነች ታላቅነቷ ጎልቶ የሚታይበት ስምምነት ነው ኢትዮጵያ ዓባይ እያ ዓባይ ምዃና ጎልሁ ዝተራእየሉ ስምምዕነት እዩ ኢትዮጵያ ዓባይ ምዃና ዘርእን ዝሕሉን ስምምዕነት እዩ ዝተገበረ ኢልና ንኣምን በሪ ባሕሪ ንንግዲ ጥራሕ ዘይኮነስ ንኢትዮጵያ ግዛኣታን ላዕላውነታን ዝሕሉ እውን እዩ እቶም ሓያላት ሓይሎም እናርኣዩ ዘለዎ ኦኬ እዚያ ብወገን መንግስቲ ከም ዝኸውን ከሎ ካልኦት ወገናት ከዳ ብኸመይ ገሊጾማ ኢትዮጵያ ከሶማሌላንድ ጋር አሁን የምታደርገው ድርድር እንደው ውጤታማ ሆነ ብለን በሊዝ ብትከራይ የጨረቃ ወደብ ነው የተከራየችው የኢትዮጵያ መንግስት በአዲስ አበባ ዙሪያ የጨረቃ ቤት ህገወጥ ነው እያለ የድሃ ቤት ሲያፈርስ ነው ሄዶ ግን ለመከራየት አሁን እየፈለገ ያለው የጨረቃ ወደብ ነው ምን ማለት ነው የጨረቃ ወደብ ካርታ የሌለው ነው እንኳን ለተከራዩ ባለቤት ነኝ ለሚለው ዋስትና የሌለው የጨረቃ ወደብ ነው አሁን ለመከራየት እየፈለገ So እንታይ ዝብል ዘሎ እዚ ልደቱ የለው ድበሃል ሓደ ካብቶም ፕሮሚነንት ፖለቲከኛታት ናይ ኢትዮጵያ እዩ ኢትዮጵያ ኣብ ውሽጢ ሃገር ካብ ንኣብነት ሶማሊላንድ ሓንቲ ስቴት ያ ወይ ከዓ ነፍሳ ዝኻለት ያ ግን ብዓለም ደረጃ ድማ ተቐባልነት ዘይረኸበት ብሬክ ኣዌይ ይብልዋ ካብ ሶማልያ ተኣልያ ዘላ ግን ዓለም ለኻዊ ተቐባልነት ዘይረኸበት ያ ስለዚ ካብዘይ ሕጋዊ ሰብ ተኻሪኻ እንድሕር ፀኔካ ኣብ ትሕቲ ሕጊ ናይ ኢትዮጵያ ገበን እዩ ካብዘይ ሕጎ ወይ ከዓ ብመንግስቲ ተቐባልነት ዘይረኸበ ብመንግስቲ ተቐባልነት ዘይረኸበ ወይ ከዓ ሕጋዊ ሰነዳት ዘየማልእ ካብኡ ተኻሪኻ እንታይ ዝግበር ገበን እዩ ውሽጢ ኢትዮጵያ እዚ ኣብ ኣዲስ ኣበባ እናዞሩ የፍርስዮም ኢሉ ካብ ሶማሊላንድ ከይዶም ሶማሊላንድ ክካረዩ ከለዉ ወደብ ድማ ሶማሊላንድ ፍቃድ ክትህብ ንባዕላ ሕጋውነት የብላን ምክንያቱ ኣብ ዝሓለፈ ኣምፂልኩም ነይረ ፌደራል መንግስቲ ናቶም ናይ ኢትዮጵያ ፌደራል መንግስቲ ዝኾነ ኣካል ኣብ ኢትዮጵያ መፅዩ ምስ ትግራይ ውዕል ክፈራረም ምስ ሶማልያ ክልል ሶማል ውዕል ክፈራረም ምስ ኦሮሞ ኣይፈቱን እየ ምክንያቱ እቲ ውዕል ክፍርም ዝኽእል ፌደራላዊ መንግስቲ ኢትዮጵያ ይክብል ከሎ ኣብ ሶማል ድማ ፌደራላዊ መንግስቲ ኣብ መቃዲሾ እዩ ዘሎ ስለዚ እቲ ውዕል ክፍርምን ክገድፍን ዝኽእል መን እዩ ኣብ ሶማልያ ዘሎ መንግስቲ እዩ ንሳቶም ግን ኣብ ውሽጢ ዓዶም ዘይጥቀምሉ ሕጊ ኣብ ካልእ ሃገር ብምግባሮም እዚ ዝብልዎ ዘሎ ተቐባልነት ዘይብሉ እዩ ስምዑ ሕጂ ከመሊሱ ከጋድደሎም እዩ ነዚ ድማ ከም ዓብ ነገር ገይሩ ኣቢ ኣብቲ ዓዲ በቃ ፍሉይ ኣብ ታሪክ ናይ ኢትዮጵያ ተራዩ ዘይፍለጥ ከም ዝገበረ ኮይኑ ዝዛረብ ዘሎ ይብልዎ ኣሎ ምን ማለት ነው ዋናዋ ሶማሊያ እኮ ዓለም ጥያቄ ውስጥ አስገብቶ ያውቃል ለዚህ ነው ለሶማሌላንድ እውቅና ያሰጠው ሶማሌላንድ እስካሁንም ድረስ የሶማሊያ ግዛት ናት ብሎ ነው የሚያምነው አለ ይሄን ለማስረዳት ለማሳመን ምንም የዲፕሎማሲ ስራ መስራት አያስፈልጋቸውም ዓለም ካሁን ቀደም ራሱ ያወቀላቸው እውነት ነው ችግራቸው ማዕከላዊ መንግስቱ መጠናከራቸው በኢኮኖሚ በፖለቲካ በወታደራዊ ኃይል መጠናከር ስላልቻለ ነው ያልተቆጣጠረው ሶማሌላንድ በሚመጣው 1 አመት 2 አመት የሶማሌ ማዕከላዊ መንግስት በእነዚህ ባልኳቸው ጉዳዮች ተጠናክሮ ቢወጣ የሶማሌላንድ መልሶ ይቆጣጠራል ማንም ሊቃወመው አይችልም so it's crazy እንታይ ይብላሉ ብሕግና ኢንተርናሽናል ዓለም ጽንሄልና አሁን ክንሪየና ሶማሊያ ሓንቲ ሶማሊያ ሃገር ያዘላ በዓለም ደረጃ ተቐባልነት ዘለዋ ፌደራላዊ መንግስቲ ሶማሊያ ወይ ከፌደራላዊት ሶማሊያ ትበሃል ማለት እዩ ሶማሌላንድ ድማ ኣካል ናይቲ ሶማሊያ እዩ ስለዚ ወታደራዊ ዓቕሚ ብኩሉ ነገር ነቲ ሶማሌላንድ ኣብ ውሽጡ ዘየተዎ ስለምንታይ ጽንሄልና ብኪላታት ክንሪየና ብናይ ልደቱ ኣየለው ኣዘራርባ ግን ወታደራዊ ዓቕሚ ናይቲ መንግስቲ ኣብ ከምኡ ደረጃ ስለ ዘይበፅሐ እምበር ግዝኣት ናቱ ምዃኑ ዘጠራጥር ነጥቢ የለን ስለዚ ድሕሪ 2 ዓመት ድሕሪ 5 ዓመት ወታደራዊ ሓይሊ ናይቲ ሃገር እናሓየለ እናዓንተረ ምስከደ ጽባሕ ንጎ መፅዩ ክወስዶ እዩ ሓደ ወላ
ودمنا 5 عامات تخاري دحر 5 عامات مزي منك الصوماليا نخوزدو زخل كلو انترناشنال حقي يلن مخنياتو مريتو سلا زخونه من البات لوم سوماليلاند فريمات الكالا السوماليلاند فريمو زلو مراحخه انت عين السلطان سلا زلوي كم غيرو ذكر رينا سلازي صنعيلو بريل كيلا ايثيوبيا او دكتور انالايز تجبر كنرينا بخالوت عالم لخاويان انالايز تجبر كنرينا بحفشا جن ايثيوبيا وسيداتو زلا كاب حق الباوي كونترات يا جيرا زلا يوزبل زلو تكون توعل جيراتو زلا كاب حقاو كوناي كلني بزي فقادناي سوماليا يجسم براسو ሶቨርኒቲ ውስጥ ያለች ግዛት ነች ይሄን ጥያቄ ውስጥ ያስገባ አንድም ሀገር በአለም ላይ እስካሁን የለም ከዚህ አካል ሄደ የምትከራየው ወደብ ምንም ፋይዳ እኮ የለውም ምንም ዋስትና እኮ የለውም ትርጉምም እኮ የለውም ትርጉም የለውም ቅድም እንዳልኩት የጨረቃ ወደብ እንኳንስ ላንተ ለተከራዩ ለሚያከራይህ ባለቤት ነኝ ለሚለው አካል ዋስትና የለውም ይሄ በደንብ መታወቅ ኢትዮጵያ سنتاي بلالو بخلتي وجنات تاكاري زلو ناب حق قربيو سوماليلاند مرحنا سوماليلاند مالتيو كم ما تتخاري زلو امونغو جن بزح جيغا كم زلو بزح بفلا ايثيوبيا نزا منغس ايثيوبيا منغس ابي نزو كنتات زي بخمي يسرح لهم زلو رايج ተከታይ መሆን የለባቸውና በዚህ አኳያ ስናየው ኢትዮጵያ ሪሊ ጠንከር ያለ ሚሊተሪ ኃይል ስላላት በሁሉ አስፔክት አሁንም ኔቪው ይሄው ከ5 ዓመት ወዲህ በደም እየተደራጀ ነው እሱን ሪሎኬት ማድረግ ነው ከባህር ዳር ፈረንሳይ ጣሊያን በኔቪ ታወቁ ናቸው ብዙ የኛ ኦፊሰሮች ሁሉ ትሬኒንግ በሰፊው ወስደዋል ዲስትሮየርስ ራፒድ ስፒድ ቦቶች አሉ መከላከያ تزايزيوم كساغ إلى كون كن يسعى كايس رحم زبله سلازم انت يزارب له ديسترويرز عبيت مراخب ناي كوينات كمزي اب كما ناي امريكا نريو زلنا ناي بعل ايران نريو زلنا كم بعل ديسترويرز كمود مع عبيت مراخب ناي كوينات وتحضروا كتاتاتي كنتاتاتينا زسلطنه ريد زخون حيل بحر لنا نابلي زارب زلو جينا وعلو زي ترغاغته ازارب عبد زلو ندبي مخاب زي مريت مخاب بخراي خاوسيت كازلها تخرايك نخندي كقصليو بزح ديتيلز على ايثيوبيا خب تخكل نتوعل كتتكبر دي مخنياتو اب كدشن 19 دي 10 شو منتن ونكو ابت ود بربره 11% وعل كفال نايتي ودب انفست نخدبر تسمعمي انيرا فري نبرون تحنس كنسمعيهم اتهاتوتوناتهم قربت لي جن ريلي كسع كندي اب حلمي نبرخم زلو نفلت الى ያዩም መካከለኛ የጦር መርከቦች አሉ እነሱ ላይ ሁሉ የኛ ኦፊሰሮችና ሴለሮቹ ማሪኔር ሴለሮቹ ሁሉ እንትን ትሬኒንግ በሰፊ ይወሰዱ ነው እንደገና የማሪን ቴክኖሎጂ ማሪን አድሚኒስትሬሽን አለ ፖርት ላይ የባህር ዳር ትምህርት ዩኒቨርሲቲው አለ አሁን እሱ ለምሳሌ በሰፊው ያስተማርንበት ነው እንኳን ከኢትዮጵያ ጠርፎ ለአካባቢው ሀገራት ሁሉ ሊማሩ አንተን ማስተማር በሚሊቴሪው በነን ሚሊቴሪው ማድረግ ይቻላልና ይሄ የናቫል ኢንዱስትሪውንም አንቀሳቀስ ይሆናል አካባቢው ላይ ፕሬዘንሳችንን በደንብ እንትንላለን ፖርቱ መጠበቅ አለበት በነገራችን ላይ ከጥቃት መሆን አለበት በነገራችን ላይ ስለ በርበራ አንድ ነገር መናገር እፈልጋለሁ ምክንያቱም በርበራ በጣም ከአካባቢው ከላይ ጀመረ ከሱዌዝ ካናል ታች ድረስ የራሱ ሆነ ኳሊቲ አለው እሱ ምንድነው በአለም ላይ ከሚገኙ ፖርቶች በሙሉ ኢትስ ዋን ኦፍ ዘ ዲፐስት ፖርት ነው ማይል ድረስ ትወርዳለህ በቀዝቃዛ ጦርነት ጊዜ ለምሳሌ መጀመሪያ በርበራን መጀመሪያ በነገራችን ላይ ያቋቋሙ እንግሊዞች ናቸው በኮሎኒያሊዝም ጊዜ መጀመሪያ መሰረቱት ከዛ ወደ ራሻኖች ሴድባሪ ጊዜ ገቡ ከዛ ደግሞ በነበረው መለዋወጥ እኛ ጋር ራሻ ሲገባ እዛ ደግሞ ምራቦ ይገቡ ቦታው ራሱ ወደ ህንድ መሸጋገሪያ ነው በኦማን የመን ኦማን አድርገህ ባህሬን በፐርሺያን ገልፍ ስትሬት ኦፍ ሆርሙዝ መሸጋገሪያ ነው እንደገና ወደ ካልካታ ወደ ቦምቤ ወደ ፓኪስታንና ወደ ህንድ ወደ ኢንዲያን ሳብ ኮንቲኔንት ሁሉ መሸጋገሪያ ብጣዕሚ ስትራቴጂክ ቦታ ምዃኑ ዕምቆት ዘለዎ ፍሉይ ወደብ ምዃኑ ይዛረብ ዘሎ ኣዚፍ ተኻራይ I'm really sorry good this ኣይኮነን እዚ ሓደ ነገር ሶማሊላንድ ብተደጋጋሚ ዝበልዎ እንተሎ ኣካሪናኩም ኢና ዘለና 50 ዓመት ብኻላ ዘራርባ ናይ ክራይ ገዛ ዶ ክሳብ ክንዲዚ ኣናሊሲስ ትገብር ኢኻ ተኻሪኻዮ ዘለኻ ገዛኻ ኣይኮነን تديون بغيز جزا قالت بلي خاجن وعنو خين كايت زاربني خاص لازم تزاربوا زلو كل زت بلو زلو وتهدروا جو بوليتيكا وتاو قالمله سوماليلاند ون كو سام بوينت سقات كفتر لهم كم زغلو اي تزاربوا سي تا سوماليلاند ون سقات كفتر لا من البات ابزوان زي عند علامه نايت سوماليلاند زلو انتايو كما يجرنا تقبلنا نركب بعالم درجه كما يجرنا انترناشونال ريكوجنيشن نركب سي زياده زغد سمزلو بزعبه سوماليلاند حصر زبله تاريخ نغركم بحفشا جن اتزغبرو زلو تزربا بتعمي باب سوماليا انت عين قبر ملسي قدم حزب رايو
سوز تري وزلهم عبي سلاماو سلفي ويكا عبي تقاومو دارجان حزب الصومالسي نحدنت حزب الصومال تزعبي سراح إثيوبيا صريحة لنا يبللو مغنياتو إثيوبياويان كلاتهم إثيومالاويان بحد دمسي نتز جبر زلو كونتات كم زقاوم سوز تري وزلهم هجي نتي إثيوبيا زجبرتو نمقوام حزب الصومال كم مريتو زخونة يخون إثيوبيا بس تقطع زلا من قد نكبود دلونات كم زي بلوم ويكا بحد خم زي بلوم نعدهم نكلاغلو دلوات مخانم كقول تخلو سومالي لاند خبنت أرم تايجيرهم زي سومالي أنا نريزن هنا سومالي لاند خ سومالي لاند خ كمو أشحات وتيوم كحقو سومي قلت له سلزي أكره خارنت بينا نريزلنا سومالي لاند زنا جرزين نوح تصبنايو عبيد استفتيرونا بمبال كاساتهم كا باشحات أبترجع وتيوم نتي بريزنت ناتوم نايت هاجر مراحي أتينك تمالجي قلبي لنا عدي نسومالي لاند مستملسة بخبر بفلي أكبابلا كم زجبرولون تزبد ما بملو أبترجع وتيو حقوسي جلس كم زنبرن جلس فيديوهات أب تويتر أبزح جزء كوردرينا لنا بزح زخانة أكره خارنت بتعدما يلا علن يرأنا لو وانز مالتيو سلزي منيو سومالي لاند خي يقبون ديو أننا أصنع تستقال سيز بخي أي يقبون ديو زبلا زراربا كلي غليو مجمّر يا جنس كبز عبا سومالي لاند زخونة نجار كم فلت مخنياتو كم يليو متيو زخونة تاتزي أبزل ودرجة خي بخمي كبت حكي لسك أبتناي علم لخي نا أمريكا ناكلت هجرات جبر ملسيك متاونا اسكم مجمّر يا نزيا نسمع نزيا نشتي ريبورت نسمع. And Ethiopia's ongoing search for a port on the Red Sea. Let's start with Somaliland. Now, we've actually done a video on Somaliland before, so if you want to know everything, then you can go and check that out. But the TLDR is that modern-day Somalia used to be split into two colonial territories. So, yeah, Somalia كنبل كلنا إذا قتلها تلان سمايا وزلان كلتيوم Somalia تبحال. إتا Somaliland تبحال زلا إذا حجي من سنة أبي مساوي الجيرو زلو أب جزء جزءات ناي وزاتنياتات ناي بريطانيا مجزأت يعني را. لازم بريتش كولوني يعني راسا. اليوم لهم إتو سوماليا زبحال زولوجن إتو نورمال سوماليا نبلو زلنا اللي تجوزوني را كم هي ترى مالتشيف سلازي زين كلتا في اللي نيروان ناس نتنكره بخلوا أدم ببينني الناس نتنرقبان إتا سومالي لاند حجي نشتي نسمعناها. Italian Somaliland in the middle and British Somaliland in the northwest. Then in 1960, British Somaliland became the independent country of Somaliland and was then recognized by 35 other UN members. So absent تعتمد سوسا إذا Somaliland ناس نترقبها كعباي بريطانيا. لك عبت جزيتي نحمش تمعت بلاد ما ناس حجر كوينات أنيا كباب سلاسان شدشن حجرات دما تقبلنا ناس نتا وتقبلوا مني رومي بلالو سلزي تقبلنا ترقيبان يرانا حتى يرجع جن بولن تعاد مايا نفس سومالياتيا. 5 days later, though, Italy gave up Italian Somaliland, and the two immediately united to become the Somali Republic, which is what we now call Somalia. In retrospect, so دحري حمش تمعت دما طليان نتا سوماليا تبهال ناس نتا سلزهبتا كلتين حبيرا عند سوماليا أقويمن مالتشو كاب شعو جمير دما اتا سوماليا تبهال حجر كساب 9 حدن تي ناي باري مدار زفرس حنت حجر كوينات خيد نيرا مالتشو. In retrospect, this was probably a bit of a mistake from Somaliland's perspective. Italian Somaliland has a population roughly 8 times that of British Somaliland, and the north was often overlooked by the... So, اتنايت ليان كفال سوماليا زبال 10 سنة حمشتي مليون حزب كله خلو اتناي دبوب اتناي دبوب اتمين سوماليا نبلو زلنا 10 سنة بحمش مليون حزب كله خلو اتناي دبوب ناي سمين دما سمين ناي سومالي لاند مالتيو نسو 3 5 مليون الو تزبلو زلا قريفكم بتخكل نعوز فلت اكسبرت قبلنا بكارتا سنه رايدر يكون زلومبر تلك زخون حبريتات نهي لغبكم. The south. Somalia's first constitution, for example, only passed in 1961 because it had overwhelming support from the south. However, Somaliland got a chance for autonomy in أب شنتات من سنة حدن بتي قوامنا توم أصدقهم كم زبلو زلو بحفش عبت بوليتيكا توم دبوب سوماليا يوم زيادة على نزلون قليم زبلوجن حق نزلوا يكون نزي بروباغندا نعم عربا عالم كنت قالوا لنا جد كم حبريتا كنسمع لنا. In 1991, when Somali dictator Siad Barre was overthrown by anti-government rebels, including the Somalia National Movement.
Now, the Somalia National Movement were a northern paramilitary group, and after ousting Barre, they decided to declare Somaliland's independence, with basically the same borders as the British Protectorate of Somaliland. Then, in 2001, they held a referendum on independence, which was supported by 97% of Somaliland's citizens. Since then, Somaliland has been essentially an autonomous state outside of Somalia, a beacon of stability in a region otherwise beset by chaos. In fact, they've had 5 peaceful elections with 3 separate presidents. And in 2017, Freedom House ranks Somaliland as the only free country in East Africa. Now, the country is very poor, but they've got their own government, their own currency, passports, police force, license plates, and... So, كم زنريو زلنا أتهاجر مسرتها ونجارات زلوا حجر كوينيا فانكشن تقبر نيرا أبكتشن حدا ريفرندم كم تقبرتون أبت ريفرندم لما تهزبي لأنها صنوت كم زد مسوون يزارب له أزاز ربازياجن we have to double check نقبر لنا مسكالي إكسبرت ممكن رياينا بحفشة إنجليزاويان يوروب إنجليزاويان كم ناتهم جزءات زنبرت متن أب يونايتد نيشنز تقبلنا نختركب إذا مس إثيوبيا جيراتو زلاد ما بسفيو يزاربولون يدقفون كم زلوا توم أكتيفيستس ناتهم بتويتر بتدقاقامي يشرح له سلازي إثيوبيا تقبلنا نحرباتو بأفريقيا عند إنجليز ما كم نكرم كولونايزر ناتهم ويكا جزايد ناتهم أب يونايتد نيشنز تقبلنا نختركب كسرح تخليها الزبل حسب الله سلازي ناتهم باتيرا زلهم ناتهم باسبورت زلهم ناتهم كايدا زلهم كم حجرون دارجا مسحنا ناس نزرعه بيهم سلازي ناس يقبهم دا يقبهم نزبل أنا كم جورج كريغ الله لك كم يرترا نحريا خا ريفرندم غير كحراك سب حراج بالكايو تقبلنا كل ويقبا بحالا يعني كم ناتي كم جورج ريتوناتي سومالي لاند نحرتهم حزبي نحنا كم حزبي كم حجر نفسنا زخالنا كنكون دلينا نزبل انتو خينم ابسولوتلي انا دقفنا تلني ريفرندم غيرهم ابكد معلم تقبلنا ريفرندم ناتهم قبول انتحرو خينو نعي كم جورجو كريو خلوه يقبؤهم نناصنتهم قبل خل ابزح حجز لنا يكون الند كن زارتو خينا بعالم درجه تقبلنا اي رخبتن بزعبه ادما حجي احد اقداسي تنتنا كنسمعنا سو قدمنا ابتي تنتنا محلافنا عالم لخي امريكا بامريكا نجمر ذهبتو قبر ملسس كنسمع. And we'll wrap there. Actually, change topics to Africa. A couple of things. There was an agreement between Ethiopia and Somaliland, which about port access. Ethiopia, of course, being landlocked. Does the U.S. have any comment on that? And particularly, the leaders, the de facto leaders in Somaliland, say that this will constitute formal recognition, which, of course, no country has given. Does the U.S. have? So, تحتو تي أمونغو Somalian, أمونغو Somaliland, أمونغو Ethiopia, أنت جيرو زول سممة أمريكا أنتي مرجتناتا زبل حتيو. Have somebody say either about the deal itself or about the entire idea of recognizing Somalia? Yeah, we did see those reports. We were concerned by them. We joined other partners in expressing our serious concern as well about the resulting spike in tensions in the Horn of Africa. We urge all stakeholders to engage in diplomatic dialogue, and the United States recognizes the sovereignty and territorial integrity of the Federal Republic of Somalia within its 1960 borders. We see concern. So, زيادة ربادية بمجمع كسمع خلقها من أمريكا لك مسكالوت بارتنرز ناتنا من يوم كالوت بارتنرز ناتهم حبرة أفريقيا يو كمدما حبرة أوروبا تقالاتيفو لولا ونتن دوبناي سوماليا نايت فدرال منك سوماليا كبرك وهابي قبا سلازي نمستي فدرالاو منك داي كوني من سومالي لان تغيرو زولا سمم قبول كم زي كوني أوروبا حبرة أقدمو قلتيفو قبر ملسي زهبي نيرو أمريكا دونجيا تبع لاملسي نحنا دما لك كم تم كالوت محازوت مشارختنا لولاونت ناي سوماليا كخبري قبا تي أبكرنا فيك صغية زلو كنتات ناي لولاونت متحاس ويكانو لولاونت زت راترا كايدا دما أنشارو تطو كم نبل ناي شنشاتم يتن سوسان لولاوي دوب ناي سوماليا كخبر له يبللو سلازي دا شنشاتم يتن سوسا زبالا نبعلا حتوتات العليا شنشاتم يتن سوسا أبينا كفالناتو مغنياتو مجمريا سومالي لاند كم عاد إنجليز كتوزخ خلا كم ناس حجريا خوينا نيرا نستوى سنة معتات ناس حجريا نيرا ده حريا ناف سومالي مش سوماليا تحويسات سومالي لاند مالتشو سلازي نيناي بالوتوميو كتبل كم تتراتريات قبركا بات مستوم ناتنا بارتنرز انتبل توشخ كلاجن أوروبا حبرت بنشر نتي فدرالاو منجستي فدرالاوي حجر سوماليا ناتا لولاوي دوب كحلو كم زلون خبر كم زلون نرجعس يلوم نيرم زيادة ديجنا يكونتن حنتي كدمي حدت سومنات بحرية ماليسان ترينا دما نتي وعلى الجرس كن بلوينا قبل خلو كدميون ستيت ديبارتمنت in أمريكا
ኣብ ዞባ ናይ ቀርኒ ኣፍሪካ ዘለ ሃገራት ኩላተን ልኡላዊ ዶብናተን ክኽበር ክኽእል ኣለዎ ኢሉ ነይሩ ስለዚ ኣብ ኤርትራ ይኹን ኣብ ሶማልያ ይኹን ኣብ ጅቡቲ ይኹን ኣብ ሱዳን ይኹን ኣብ ካልኦት ልኡላዊ ዶባት ክኽበሩሎም ክብል ከሎ ብትክክል ምስኡ ኣተሓይስካ ክትሪኦ ከለካ ሕብረት ኣፍሪካ እውን ነዛ ዘረባ እዚኣ ደጊሞ ኣሎ ስለዚ ኣገይን internationally ኩላቶም ኣካላት ንኢትዮጵያ ዝኹንን ወይ ከዓ አንጻር ኢትዮጵያ ይምልሱ ከም ዘለው እዩ ዝገልጽ concerned by the deal between the Ethiopians and the Somalians and the resulting spike in tension. Do you think that the deal should be rescinded? Is that something that you don't? We think all the stakeholders should engage in diplomatic dialogue to resolve the issue. So እቲ ስምምዕ እሞ እንታይ ክድምሰስ እዩ ዘለዎ ክእለድ እዩ ዘለዎ እንታይ ክግበር ኣለዎ ንዝብል ሕቶ ድማ ኩላቶም ቶም ስቴክ ሆልደርስ ማለት እዮም እቲ ጉዳይ እቲ ዝትንክፎም ኣካላት ኩላቶም ኣብ ዲያሎግ ኣብ ዲስካሽን ኮፍ ኢሎም ክረዳድብሉ ክኽእሉ ኣለዎም ስለዚ ኢትዮጵያ ምስ ሶማሌላንድ ጥራይ ምፍርራማ ንሶማልያ ሓተታት ከይተወከሰት ምክንያቱ ቅድሚ ሕጂ ከም ናቶም ኣቕዋም ዝብልዎ ዝነበሩ ባዕሎም ከምኡ ክኸውን ከም ዘይግባእ እዮም ዝዛረቡ ነይሮም ስለዚ እዚ ናይ ኣሜሪካ ወላ እኳ ሕርክርክ ዝብል እንተለዎ ንጹር ዝኾነ ግብረ መልሲ ሂባ ኣላ ከም ተወሳኺ ኤውሮፓዊ ሕብረት እውን ተመሳሳሊ መርገፂ ሂቡ ከም ዝነበረ ዝዝከር እዩ ስለዚ ኤውሮፓዊ ሕብረት ኣብቲ ዝሃቦ ነቲ ልኡላዊ መሬት ናይ ልኡላዊ ዶብ ናይ ሶማልያ ክኽበር ከም ዝግብኦ ተዛሪቦም ነይሮም እንታይ ብለው ዕለት ሓደ እዮም ኣብ ኣካል እውቀት እዮም ሂቦም ንሳቶም ስለዚ ኢትዮጵያን ፕራይም ሚኒስትር አብይ አሕመድ and Somaliland President Dada the memorandum ዝገበርዎ the European Union would like to remind the importance of respecting the unity, sovereignty and territorial integrity of Federal Republic of Somalia ስለዚ ልኡላዊ ዶብ ናይ ሃገረ ሶማልያ ፈደራላዊት ሪፐብሊክ ሶማልያ ዶባታ ክሕሎን ክኽበርን ከም ዝግባእ ከምኡ ድማ እዚ ድማ ናይ ኤውሮፓ ጥራይ ዘይኮነስ ብመንፅር ናይቲ ሕጊ ናይቲ ሃገር ብቻርተር ናይ አፍሪካን ዩኒዮን ከምኡ ድማ ናይ ዩናይትድ ኔሽንስ እዚ ነገር እዚ ክግበር ከም ዝኽእል the key for the peace and stability of the entire Horn of Africa ስለዚ እዚኣ ቃል እዚኣ ኣብዚ ሓለፈ እውን መግለፂ ሂቦም ከም ዝነበሩ ዝዝከር እዩ ኣብቲ ናይ ኤርትራን ናይ ኢትዮጵያን ኣቢ ድሕርቲ ናይ ባሕሪ ዝበሎ ዘረባ እዛ ዘረባ እዚኣ ደጊሞማ ነይሮም ኣብቲ ዞባት ሰላምን ርግኣትን ክህሉ ተኮይኑ እቲ ዶባት ናይተን ሃገራት ክሕሎ ከም ዘለዎ ገሊፆም ነይሮም ናይ ኤውሮፓ ሕብረት ንጹር ዝኾነ መልሲ ሂቦም ብዙሓት ኣክቲቪስት ናይ ኢትዮጵያ ብዙሕ ፀርፍን ሕማቕ ዘረባን ይዛረቡ ነይሮም ስለዚ እዚኣ ሓንቲ ክትከውን ከላ ኔክስት ንቐፅል ካልኦት ከንታይ ዝበሎ let's see ተመሳሳሊ ሕብረት እዚ ናይ ኢትዮጵያ እዩ እዚ ናይ ኣሜሪካ ክሪአኩም ፀኒሐ ምናልባት ኦኬ ድሓን እንታይ ክብለኩም ይደላ ኣብዚኣ ኩነታት እዚኣ ብጀካ ኢትዮጵያ ሕብረት ኣፍሪካ መግለፂ ኣውፅኡ ኢጋድ ኮንፊውዚንግ ዝኾነ መልእኽቲ ዝኾነን ኢትዮጵያ ዝኾነን መልእኽቲ ብዘይመውፁ ብዙሕ ነቐፌታ ነቲ ኢጋድ ዝበሃል ቆይሞ ኣሎ ስለዚ ግብፂ መግለፂ ውፅያ ንሳ ድማ ሉላዊ ካርታ ወይ ከዓ ልኡላውነት ናይ ሶማልያ ክኽበር ይግባእ ኢላ መርገፂ ናታ ድማ መንግስቲ ፕሬዚደንት ናይ ሶማልያ እውን ናብ ግብፂ ክኸይድ ይኽእል እዩ ዝብል ዘረባ ኣሎ ከምኡ እውን እቲ ዓረብ ሊግ እቲ ሕብረት ናይ ዓረብ ሃገራት ድማ ኣብ ጎኒ ሶማልያ ብምዃን ነዚ እውን ኣንጻር ኢትዮጵያ ነቲ ተገይሩ ዘሎ ውዕል ዝቃወም መግለፂ ሂቦም ሕጂ ኣብ ኔክስት ቶፒክ ክንሰግር ኢና really in depth analysis ክንርኢ ክንፍትን ኢና ንሱ ድማ ብዛዕባ እቲ ውዕል ቁርብ ስፍሕ ዝበለ መግለፂ ክበና እዩ ሓመድ ሓሰን ዝበሃል ፕሮፌሰር ምስ ኤልያስ ኣማረ ተራኺቦም ነይሮም እስከ ንስማዕዮም ፅቡቅ ዝኾነ ኣናሊሲስ ኣለዎም ዝለዓለ ትሕዝቶ ኣብ ኤልያስ ኣማረ ዝብል ቻነል ኬትኩም ክሰምዕዎ ትኽእሉ ንእሽተይ ክፋል ከስማዕኩም ክፍትን እየ They were claiming when the colonialists was there to have Zayla and access to developments, in particular in Ethiopia. A couple of days ago, to be exact, on January 1, the new year, Ethiopia signed a memorandum of understanding with the breakaway region of Somaliland, the northern part of Somalia or northwestern part of Somalia. So please give us a brief summation of what transpired. What is this memorandum of understanding? So ፕሮፌሰር መሐመድ ሓሰን ኢትዮጵያዊ ካብ ክልል ሶማሊ እዩ ዓብይ ስኮላር ብዙሕ መፅሓፍቲ ፀሓፈ ሲዝን ዲፕሎማት ወይ ከዓ ተመክሮ ዘለዎ ዲፕሎማት ናይ ኢትዮጵያ ብዙሕ ኣርቲክል ፀሓፈ ስለዚ ብዛዕባ ታርሲ ፅቡቅ ኣፍልጦ ዘለዎ ኢትዮጵያዊ ሶማላዊ ስለዚ ንክልቲኡ ወገናት ክጥም ንኩሉ ወገናት ክርዳእ ዝኽእል ሰብ እዩ ብዛዕባ እዚ ተበፂሑ ዘሎ ስምምዕ እስከ መብርሂ ሃበና እዩ ዝብሎ ዘሎ understanding and why has it created an uproar in the region? Is it a violation of Somali sovereignty? እንታይ እቲ ስምምዕ ስለምንታይ ከ ብዙሕ ብርቱዕ ግብረ መልሲ ክረክብ ክኢሉ ኣሎ Very good, Comrade Elias. Memorandum of understanding signed of two people who have nothing in their pocket.
my country, Ethiopia, at this moment, she was not able to pay $6 million, which she had borrowed from private banks, and she is in. መጀመርያ እንታይ ኢሉ ኣሎ እኔ ኤልያስ ኣማረ ድሕሪ ምዝጋን ማለት እዩ ክልተ ኣብ ጅቦም ጥራሕ ጅቦም ወይ ከዓ ብሮክ ወላ ሓንቲ ኣብ ጅቦም ዘይብሎም መራሕቲ ብቅዓት ዘይብሎም ተቐባልነት ዘይብሎም ብህዝቦም ሓደ ኣዝዩ ሓደገኛ ስምምዕ ተፈራሪሞም ኣለዉ ኢትዮጵያ ኣብ ጅባ 6 ሚልዮን ዘይብላ ብዛዕባ ኢትዮጵያ ሃገሩ እያ ብዛዕባ ሃገሩ ክዛረብ ከሎ ንስማዕ ሕጂ in default. It's a bankrupt country. 6 ሚልዮን ክትከፍል ዘይካለት ኮይና ባንክራፕት ኮይና ብለኩም ኣሎ On the other side, I think the Prime Minister Abiy, he has squandered his popular support. I remember about 1 year ago, I was working in Addis Ababa, and there was children from elementary school, they were released from the school, and they were shouting in a slogan. And they are saying, Abiy the thief. I have never seen somebody who has squandered such kind of popularity when you compare it in 2018 when he came, and even to a certain extent when TPLF was trying to overthrow him, which we backed him and fought for him. He squandered it, and he destroyed it. He is now أبي حدا كابت زبلت عدل زرخبة عبد كبرين عبد تقبلنتن بحزب الزرخبة كتشن عصر شمنتن أبزوان زدما كل تزنا برا كبري زت في مراحيو قد ما عمد أبي تبي أخذور كله قالوا سراقة أبي نابلو كزار بسمعه كما يزبل كبر زنا برا كل كبرناتو زتجاسة حماق مراحي النابلي قلت له. Now the most hated person. The other person who you're talking, of course, about Prime Minister Abiy Ahmed Ali of Ethiopia, who Yes. came to power in 2018 as part of the reform government. Yes. Ethiopia never had a prime minister is so popular as him, but he squandered his popularity, and now he's not only negative, it's beyond the negative. The support for him was very high among the Ethiopian population because they were very tired and they wanted to start a new journey with him. But the second person who have signed with him the memorandum, he is also a failed person in Somaliland. He calls himself the breakaway government of Somaliland. Then he engineered the war, and there was a revolt in one part, Las Anod and so on, and he was defeated. He refused the discussions he had with the Somaliland political parties to organize the election. He refused. He even attacked the demonstrations which has happened in Hargeisa, and some people were killed. سنتاي بلالو بحدا وجن أبي كل زنبرة كبرتات أطفيو أطفيش زل بوليتيكانيا كون كله بنت أروت ناي سومالي لاندون كابو زي حيش بهزبي تقبلنا زي بلو ولا كوا أبتزلو سلطان ونا بزوانزي كاب سلطانون كورز جبوك نسو جزيز بلع زلو سلازي كلتا مراحتي نهزبون بتخكل زي وكلو زقبرو سممعيو إليو مدام دم تعزب أبت سممع جن سنه لكاتي exactly قدمي نتسممع مجلسو نتوم نعوز فرم سبات كمون انتخوني التسممع هايجاك التسريع استفز أمام خاني الزارب. He sabotaged every type of democratization in that part of the world, in that part of the Somali area, and in fact he is also another bankrupt person. So this agreement. Those who have engineered it from far, they have their own strategical concept. We'll talk about it later on. But this is agreement between two failed so-called politicians in Ethiopia and also in Somaliland. The agreement of memorandum or so نزوع الذي زفرمو كلته ببوليتيكا زطفشو اب حجرومن اب زبومن تقبلنا زي بلوم كقصلون زي كلو سلازي بوغن ابي كنري خلنا اب هاجرو بزح صقم اغاتيمو زلو بسفحي زغلصو بوغنتي ناي سوماليلاند مرحون تمساسال عጫ زلوم كلته بهزب صبق دغف زي بلوم نهزبي زوكل وعل كبر زي كل يوم كبل كلو حجي نابتو علكاتي understanding of memorandum. It also brought all the pains again in Somalia. The previous regimes in Ethiopia, minus Wayane, which wanted to balkanize Somalia, but the Haile Selassie government always they had that it is a policy that they were claiming when the colonialist was there to have Zayla and access to the sea. But they were not crazy as Prime Minister Abiy. They tried to convince the colonial forces, and the Somali people and others, and even part of the colonial administrator rejected them, their ambition to have Zayla. And this is before the Federation of... So, እዚ ሕጂ ተገይሩ ዘሎ ብዛዕባ ትስምምዕ እንተ ተዛሪብና ድማ ነቲ ኩሉ ቆስልታት ናይ ሶማልያ ኣብዚ ሓለፈ ዓመታት ዘጋጠመ ኩሉ መሊሱ ዘጉልሕ ኩነታት ተፈጢሩ ኣሎ እዚ ከዓ ኣብ ግዜ ኣብ 77 ዘጋጠመ ድዩ ኣብ 2006 ኣብ ግዜ መለስ ኣብ ግዜ ህወሓት ዘጋጠመ ድዩ ነቲ ኣፍ ደገ ባሕሪ ንምውሳድ ዝፍትንዎ ዝነበሩ ቃንዛታት ብምሉ ካብኣቶም ዘይፍለ ፕራይም ሚኒስተር ምዃኑ እዚ እውን ነቲ ናይ ኢትዮጵያ ናይ ምስፍሕፋሕ ናይ ምግባጥ ሕልሚ ዘተግብር ምዃኑ ነቲ ዝደቀሰ ቁስሊ እዚ ሕጂ ዘሎ ወለዶ ሶማል ነቲ ናይ ቀደም ታሪክ ናይ ኢትዮጵያ ረሲዑ ምስ ህዝቢ ሶማል ማለት እዩ ምስ ኢትዮጵያ ዝምድና ክፈጥር ዝሓስብ ዝነበረ እዩ ኩሉ እቲ ታሪክ ናይ ኢትዮጵያ እቲ ኢትዮጵያ ክትገብሮ ትኽእል ክትርስዖ ትኽእል ታሪክ መሊሱ ዘጉልሕ ብምዃኑ ድማ መሊሱ ዓብ ክሳራ ንኢትዮጵያ ዝፈጥር እያ subscribe and share if you like the program
بليز كيتكم ابنا إلياس أماري channel سبسكرايب قبروه من البعض بإنجليش لزخوني يعني ترجم لكم دلهم بزحت حسوتاتي زغرب إلياس أماري تويتر يخون أبكالي بدعم سبوق زخوني إنسايت فول حبريتالو سنه لون حنتي حتى نسو زال على جزين ترخيبنا خنرينا بتويتر سلازي كيتكم سبسكرايب قبروا لايك قبروا أبزون لايك قبروا حقزون التشانلات thank you. So sorry for the interruption. Every now and then I have to remind the audience to hit that like button. I mean, let us go then into the substance, the contents of that memorandum of understanding. Has it been publicized, or is it just a summary of it that we hear from officials of both centers, Addis Ababa and Hargeisa? It is partially publicized, and when you read it, it is just children play. I mean, it have no any legal cover. You could see that it is the cover and the name looks a little bit beautiful, but in reality, when you dig this memorandum of understanding, the two individuals, they appear in front of you. سنتاي بلالو اتبعول بوشتاتي خان تاريخايو مصعوتنا يقلعوت وي كان يقلعوت زغبر وي زمسل بدقي صبق مشفن سلا زغبر كايو وعول كمسل خلا وشتغن بزح حغوافات زلو كلته زي بقعات مراحتي كلته نعوك غبرو بقعات زي بلوم مراحت زغبرو حدغኛ سممع مخانو እዩ ዝገልጽ ስለዚ ተተገይሩ ዘሎ ብዝተፈላለዩ ወገናት ብፍላይ محمد حسن ክገልጽ ከሎ ነቲ ህዝቢ ናብ ዝገደደ ጸገም ክወስዶ ዝኽእል ምዃኑ እዚ ድማ ሓደ ኣቢ ናይ መወዳእታ ሓደገኝነት ናቱ ነቲ ዞባ ዘጉልሕ ምዃኑ እዩ ዝገልጽ Who are these two individuals? And these two individuals, both of them, they have lost their popularity, and they don't have any popularity. I don't think that the so-called president of Somaliland, he can survive in Somalia. I don't think he can walk in Hargeisa peacefully unless he is protected by tanks and so on and so on. I don't think so. The population of Somaliland have rejected him for a very long time, and there was an extreme protest for the last year and so on, and he even sent his troops to kill the civilians and so on. So I don't think he have any support among the Somaliland. Somebody who is living in a borrowed time. The same for also Prime Minister Abiy. So Prime Minister Abiy, who is dreaming and living in his dream that already 70% of his country is out of his hand. He might dance with a very few fat cats around him, but it is the ክልቲኦም ቶም መራሕቲ ካብ ህዝቦም ኣዝዮም ተነፂሎም ዘለዉ ንሃገሮም እንኳላይ ክቋፀሩ ዘይክእሉ ገፊሕ ክፋል ናይ ሕብረተሰቦም ዘይቅበሎም ዘሎ ንኣብነት ናይ ሶማሊላንድ ከምኡ ኣብቲ ሃገሩ ብብዙሕ ተቃውሞ ዘለዎ እዚኣ ምናልባት ከም ናይ መወዳእታ ንዑ ነቲ ሃገር ተቐባልነት ንኽትረክብ ብዓለም ደረጃ ልክዕ ንስልጣኑ መናውሒት ክጥቀመላ ዝኽእል ክኸውን ከሎ ኣብ ድማ ብትክክል 70% ናይ ሃገሩ ኣብ ኢዱ ዘየለ መራሒ ኣብ ሃገሩ እውን ገለ ውሑዳት سبحات دمامو يلوم الله سبحات سبات قال أبتكو خينهم زت عقولون جوخاز بلوزلون تدي كوينوز بس حزبي أبغون زيله بزحات كل الأدماء بقى تاون كواسر نفسي كل اللي زلوا درجة يوز جبر زلوا نابله يزارب زلوا تجرم زرباي. The situation in Ethiopia, anybody knows, foreign diplomats are reducing their citizens from there because of security problem. Economic situation is very bad. The inflation is very high, is increasing maximum, and so on. And he's building palaces and building parks. So he have totally marginalized the majority of Ethiopian people. It brought them to a situation that it is almost, they have never seen it in their lifetime. Tigray is already there is a famine and partially part of Amhara. The Amhara area, it is a rebellion that he sends troops, and most of his troops, they are captured or killed. They have no control. The Amhara administration had totally collapsed. There is no service to the Amhara population in any other Amhara cities and so on. Life is becoming very hard. The Amhara peasants who had harvested, they burned their harvest and so on. Several of them, they have committed suicide. ዋው ዘገርም እዩ ዘረባ ኢትዮጵያዊ ዘረብ ዘሎ ሶ ኣብ ትግራይ ዲቕ ዝበለ ጥሜትን ደርቅን ከም ዘሎ ኩሉ ሰብ ዝፈልጦ ኣብ ሚድያ ዝረብ ዘሎ እቲ ዝሕዝን ክፋል ደርቂ ከም ፖለቲካዊ መሳርሒ ትግበሩ ብምባል ተፈደራላዊ መንግስቲ ነቲ ናይ ደርቂ ፃውዒት ናይ ክልል ትግራይ እውን ክኾንኖን ኣንጻሩ ክዛረብ እንተራዩ በንጻሩ ንሰለስተ ወርሒ 4 ወርሒ ደሞዝ ዘይወሰዱ ወይ ባጀት ናይቲ ክልል ትግራይ ስለ ዘይተዋሃበ እቲ ክልል ዘቕረቦ ፃውዒት ወይ ገንዘብ ክቦም 5 ቢልዮን ብር ክወሃቦም ዝግባእ ንዑ እውን ብዘይ መልስትም ከም ዝበሎም ስለዚ ኣብ ትግራይ ዘለዎ ኣካይዳ እቲ ጥሜት ውራይልካ ዝግበር ከም ዘሎ እውን ዘተንብ ኩነታት ንርኢ ኣለና ኣብ ኣምሓራ ዝኾነ ይኹን ሰርቪስ ከም ዘይብሎም እቲ ህዝቢ ንጥሜት ተቃልዑ ከም ዘሎን ዲቕ ዝበለ ውግእ ከም ዘሎን ሰራዊት ናይ ኣቢ ድማ ካብ መዓልትና መዓልቲ ከም ዝማረኽ ዘሎን ኢንፋክት ነዛ ቪድዮ ካብ ዝገብረላ ዘሎ ከባቢ 10 ሰዓት ቀዲሙ ወፂኡ ዝነበረ ኣብ ትዊተር ኣብ ደብረ ብርሃን ከም ዝኣተው ፋኖ ንገለ ክፋል ናይታ ከተማ ከም ዝተቆፃፀርዎ ዝገልጽ ሓበሬታ እውን ኣሎ ኣብ ኦሮሚያ መዓሰብ ይቕተልን ይጭፍጨፍን ከም ዘሎ ስለዚ ኣቢ ኣብ ውሽጢ ዓዱ ጠቕላላ ኣውት ኦፍ ኮንትሮል እናኾነ ነቲ ሃገሩ ክቆፃፀር ዘይክእል ክነሱ ናይ ጉዳይ ሃገሩ ክንዲ ዝገብር ኣብ ዘይእትዋኣትዩ ሽግር ዝፈጥሩ ዘሎ መራሒ ዝብል ቅፅል እውን ወይ ሳጓ ተዋሂቡ he brought to Ethiopian people a new harbor where he's going to put his marine force and
telling to his friends to jump and dance in Addis Ababa and so on. He's fooling the people. He's fooling the people, and majority of the people know Ethiopia is almost a collapsed state, and the state failure is coming. On the other side, he ignited one thing which he have never thought about it, and what he have ignited is Somali nationalism. The Somalis, which they have forget the contradiction, and they saw Ethiopia as their neighbor. They themselves traveling a lot with Ethiopian Airlines, coming to Ethiopia, and so on and so on. Those young people who have been born after 1990. ኢትዮጵያ ሒዝዋ ክጠፍእ እና ሓሰበ ከሎ ኣብቲ ጠፍኣሉ ዘላ ግዜ ኣብ ደገ ባሕሪ ኣምፂኦልኩም ወደብ ክትሃንፁ ኢኹም ከምኡውን ሓይሊ ባሕሪ ክትሃንፁ ኢኹም ብምባል ነቲ ህዝቢ ከደናግሪ ዝፍትን ዘሎ ዕድመ ስልጣኑ ንምንዋሕ ዝፅዕር ዘሎ ህዝብና ጠመየ እናተሳቀየን ከሎ ፓላሶን ፓርክታትን ዝሰርሕ ዘሎ ሽግር ናይ ሰብ ዘይርዶ መራሒ እዩ ሚኒስተር ናይ ሰላሙ ዝነበረ ዝበላያ እዚኣ ህዝብና ጠመየን ብውግእ እናተቐትለን ከሎ ፓርክታት እናመረኸ ቪላ ዝሰርሕ ዘሎ ጨካን መራሒ ብምባል ገሊፅዎ ነይሩ እጂ ብተመሳሳሊ ንሱ ዘይተፀበዮ ድማ ካል እንታይ ፈጢሩ ይብል ኣሎ ሓደ ዓቢ ሓድነት ኣብ መንጎ ህዝቢ ናይ ሶማልያ ንኢትዮጵያ ከም ሓንቲ ሓፍቶም ከም ሓንቲ ኣገዳሲት ሃገር ዝቆፅርዋ ዝነበሩ ሕጂ ፀላኢቶም መን ምዃና ወይ ከዓ እንታይ ዓይነት ፀላኢ ከም ዘለዎም ዝገልፅ ሓበሬታ ወይ ከዓ ኢትዮጵያ እንታይ ዓይነት ትክክለኛ ስእሊ ናይ ኢትዮጵያ እንታይ ከም ዝመስል ዝገልፅ ክስተት ፈጢሩሎም ኣሎ ብምባል ይገልፅ ኣሎ كملساي نزا فيديو أزي أجدا سيتيا قد ميوجن حبريتات سلزلن كبوز دلي نعوك بكم كفتني because أبزوان زي كل شبك شمع زلو حبريتات سلزلني حنسب نبت حبريتنا يجيبيا ك نفس وقف مدرس ناتو قرصنا فتره واقع فيلونا نيو ببترا ببره كتسبا صباي بوين حساب كورارب رمالو تاريخ يغدو ولا يغدو هقري So ዝነገር እዚ ምስተፈጠረ ሲምፕል እንታይ እዮም ገይሮም ነቶም ሓቢሮም ዝሰርሑ ዝነበሩ ሰባት ሊስት እዮም ውፅእ ኣቢሎም በድራሽዮም መሰረት ገይሮም ኣሲሮም ኦኬ ኣብ ኢትዮጵያ ኣጋጢሙ ዘሎ ኩነታት ንክንፈልጥ ኢለ ኢሚግሬሽን ናይ ኢትዮጵያ ኣብ ዝቐረባ ሰዓታት ኣብ ሶሻል ሚድያ ዝዝርጋሕ ዘሎ ዝኾነ ሰብ ሓበሬታ ይብሎ እሱ ድማ ዝኾነ ሰብ ኣብ ተዓዲ ሕጋዊ ዶኩመንት ዘይብሉ እንተኮይኑ ቀልጢፍ ኣብ ውሽጢ ወርሒ ዶኩመንት ክሕዝ ክኽእል ኣሎ እንተዘየለ ኣብ ተተቐይዲ ክኣቱ ከም ዝኾነ እዩ ዝነግር ዘሎ ስለዚ ኣብዚኣ just give me a sec so ከም ትሪኦ ዘለኹም እቲ ICS ዝበሃል the Ethiopian Immigration and Citizenship Service has urged all foreign nationals and Ethiopians residing in the country without proper documentation ትክክለኛ ዶኩመንት ንዘይብሎም ቀልጢፎም ነቲ ናይ ሬሲደንስ ናቶም ዶኩመንት ናቶም ከብሉ ከም ዘለዎም ገሊጹ ኣሎ ስለዚ መን እያ እታ ንዑ ገሊፃ ዘላ ሰለማዊት ዳዊት ትበሃል ዳይሬክተር ጀነራል ኣብቲ ኢሚግሬሽን ማለት እዩ ብዙሕ ሰብ ብዘይ ወረቐት እንታይ ኢላላ the director revealed findings from an investigation citing over 18,000 fake temporary ልዕሊ 18,000 ዝተፈብረኸ ወይ ከዓ fake temporary residence permit ከም ዘሎ ብተዓዲ ከምኡውን 1500 fake ቪዛታት ከም ዘሎ over 600 Ethiopian born لعلي 600 ኢትዮጵያውያን ድማ ዶኩመንት ዘይብሎም ከም ዘለዎ እውን ትገልጽ ኣላ ማለት እዩ ስለዚ እዚ ኩሉ ዝባሃል ዘሎ ዘረባ ተጠውዩ ተደሚሩ ተጎዲሉ ንኤርትራውያን ሽግር ክፈጥር ከም ዝኽእል ኤርትራዊ ሙሴ ግዲዮን ሙሳ ዝበሃል ፖስት ገይርዋ ነይሩ ካብየ ወሲደያ ቴንክ ዩ ግዲዮን ብዙሕ ግዜ ፅቡቅ ነገር ፖስት ዝገብር እዩ ከይትኩም ፈሎው ግበርዋ ኣብ ትዊተር ፕሊዝ ኣብ ኤክስ ማለት እዩ ካብ ኤርትራ ብዙሕ ፅቡቅ ነገራት ናይ ኤርትራ ኣፕዴት ተደሊኹምን ፅቡቅ ሓበሬታታት እዩ ዝህብ ከይትኩም ፈሎው እንተገበርኩሞ ብዙሕ ፅቡቅ ናይ ኤርትራ ነገር እውን ክሰምዑ ትኽእሉ እዚኣ እውን ካብየ ረኺበያ እቲ ዶኩመንት ናቶም ድማ ካብቲ ዌብሳይቶም እውን ነልኩም ኣብ ዘለኩም እዚ እቲ ዝገበርዎ ገይሮሞ እዮም ድሮ 2 ተገይሮም ኣለዉ እቶም ሰባት ካብ ዝእሰሩ ዕለት 4 ወርሒ 1 2014 ዝወፅእ ሓበሬታ ኢና ንዛረብ ዘለና ከም ትሪእዎ ዘለኹም ድሕሪ ማይ ናብ በዓትዮ ኦልሬዲ ብዙሕ ሰብ ኣብ ቀይዲ ኢትዮም ብዘይ ሕጊ ብዘይ ዝኾነ ይኹን ክሲ ሰባት የሰራትዩ ኣለዉ ካብ ኢትዮጵያ ኣብ መጀመርያ እዚ ኩነታት ናይ ባሕሪ ዕግርግር ክጅምር ከለውን ሓቢረ ነይራነ እዚ ኩነታት እዚ ናብ ካልእ ኣንፈት ክኸይድ ከም ዝኽእልን ኤርትራውያን እቶም ክወፁ ዝኽእሉ ዓቕሚ ዘለዎም ካብቲ ቦታ ክለዩ ከም ዘለዎም ሓቢረ ነይረ ብዙሓት ሰባት ዝፅሕፉለይ ኣለኹም ኤምባሲ ናይ ኤርትራ ነቲ ፓስፖርት ከምቲ ዝግባእ ይህበና ከምዘየለ ዝብል ብዙሕ ግዜ ይመፀኒ ኣሎ ኣነ ከም ትፈልጡኒ ናይ መንግስቲ ፍሉይ ሰራሕተኛ ይኮንኩን ምስ መንግስቲ እውን ቀጥታ ንስኻትኩም ዘይብልኩም
ሓበሬታ ወይ ከዓ ቻነል ኦፍ ኮሚኒኬሽን የብለይን ስለዚ ትዝካለና ኣብዚ ኤምባሲ ነቲ ዝግብኦ ህዝቢ ነቲ ዝግብኦ ሰብ ዘድሊ ምትሕብባር ክገብረሉ ዘድሊ ጋይደንስ ንኣብነት እዛ ሙሴ ጊድዮን ሙሳ ዝገበረ ሓበሬታ ኣገዳሲት ሓበሬታ ኣብ እዋና ኣብ ትዊተር ወፂያላ ከምዚ ጌርካ እውን ሓበሬታ ምዝርጋሕ ሓጋዚ ኮይኑ ይስማዓኒ እቲ ሰብ ናበይ ከም ዝኸይ እንታይ ከም ዝገብር ከም ዝጨንኮ ምግንዛብ የድሊ ወላ እውን እኮ ናበይ ክሃድም እውን ብዙሕ ሽግራት ኣለዎ ስለዚ ከም ግለሰብ እቲ ኣነ ክቦ ዝኽእል ሓበሬታ ምዝርጋሕ እምበር ኪኑ ዝኸደ ስጉምትታት ንምግባር አንፎርቹነትሊ ሌላ ዓቕመይ እዝን ክንገብር ንኽእል ኢና ኢለ ክዛረበሉ ዝኽእል ኩነታት ከም ዘይብለይ ክንፈልጥ ክንክእል ኣለና ጎኑ ሓንቲ ቪድዮ ናይ ዳንኤል ኣብ ሰቲት ሚድያ ዝወረደት እያ መስለኒ እዛ ቪድዮ እስከስምዕዋ ኮንደላሲ ኣብ ሓደ ኤርፖርት ሓልፍ ነይሮ ሚኒሶታ ይድኾን ዘሎ ኣብቲ ኤርፖርት ሕጂ እቲ ኤርፖርት ዝሰርሑ ብዙሓት ኢትዮጵያውያን ኤርትራውያን ኣለዉ ከምቲ ልሙድ ከምቲ ንሪኦ ሕጂ እታ ናተይ ፕሌንሲ ንብዙሕ ሰዓታት 10 ሰዓት ገለ ኸውን ካንስል ኮይናስ ብዙሕ ግዜ ሕሊፈ ኣብቲ ኤርፖርት ማለት እዩ ሕጂ እቶም ኣብኡ ዝሰርሑ ንፍዓት ኩላቶም እቶም ሓበሻ ንብሎም ጀነራል ማለት እዩ ኢትዮጵያውያን ኤርትራውያን እንዳመፁ እንታይ ክንሕግዘካ ምግቢ ድኸነፃልካ ዶ ገሊኦም ኮፍ ኢሎም ዕልል ገለ ሕጂ ካብዚኦም ኩሎም ዝረኸብክዎም እንታይ ነይሮም ኢትዮጵያውያን ማለት እዩ ኣምሓሩ ተጋሩ ስፔሻሊ ተጋሩ ከዓ ትግርኛ ስለ ዝዛረቡ ምሳይ ማለት እዩ እንደን ኣብ መንጎ ከዓ ኤርትራዊት ኮይና ጓል ኩናማ መፅያ ማለት እዩ ሕጂ ኮፍ ኢልና ንዕልል ማለት ሕጂ ኦፍ ኮርስ ሓዳሽ ድመፀት እያ ትግርኛ ሓንቲ ትዛረብ እያ ኦፍ ኮርስ ኣነ ከዓ ቋንቋ ናታይ ክእልኒ ኩናማ ሕጂ ኣነ ንሳን ከም ኤርትራውያን እንግሊሽ ኢና ንዛረብ ምስቶም ጎንና ዘሎ ኣምሓሩ ንገሊኦም በኣምሓርኛ ዛረቦም ነቶም ተጋሩ ትግርኛ ዛረቦም ገለ ማለት እዩ ሕጂ ከም ኢልና ኮፍ ኢልና ከለና እንታይ ዝሓስብ ነይረ ርድኦም ድኸውን ንዓይሲ ዝቐረበ ሓፍተይ ንዓይሲ እዚኣ እዛ ቋንቋ ደይርድኣ ጓል ሃገረይ ድኾነት ጓል ክናማ እዚኣስ ንዓይስ ከም ትቐርበኒ ዝፈልጡ ዶ ኣብ ድኾነ ሲትዌሽን ንላዕለ ስኒ ቅድም ንዓያ ክሓሊ ድሓር ንዕኦም እየ ኢብን ዶ ብቋንቋ ድዩ ኣይደነ ዋላ ብካልእ መዕቀኒታት ናብቲኦም ዝቐርበሉ ነገራት ርድኦም ድኸውን ይሓስብ ነይሩ ዓብዪ ኢለ ተዛረብክዎ ገለ ኣይኮነን ግን እዚ እቲ ኤርትራውነት ማለት እዩ ሕጂ ሎጂካሊ ከመይ ላሰ ትቐርበካ ኢሉ ክካትዓና ድኽእል እልፊ ዓጃው መሊኡ ብሶሻል ሚድያ ኣብ ናሽናሊዝም መፅሓ ግን ዶን ኣንደር ኤስቲሜት ዲስ ነዚኣ ተረድኦ ኣብ ጌጋታት ኣይኣቱን እዩ የዋህነት ኣይብዝሕን እዩ ዓሻ ስራሕ ኣይሰርሕን እዩ በዚ መሰረት እዚ ከዓ ረጅም ቸንጅ ዶ ገለ መልክ ክበሃል ከሎ ድኾነ ነገር ኣብ ኣሜሪካ ዝተተባኢስና ገለ እንታይና ንብል ወይ ከዓ ሓደ ክበኣሰካ ተመፂሲ ገለ ተይልካስ ንስኻ ትሃርመኒ ትብሎ ዋነ ንስኻ ናይ ሰራዊትን እንታይ ብእንግሊሽ ሳያ ትበሃል ዩኤን ዋት ኣርሚ ኢኻ ትብል ከተጋን እንተደለኻ ብድሕሪኻ ሰራዊት ሒዝካ እምበር ስኻ በይንኻ ከመይ ጌርካ ትኽእለኒ ማለት እያ ነቲ ረጅም ቸንጅ ዶ ነቲ ሽንጣር ዶ ገለ ዝብልካ እንታይ ኢና ክንብሎ ኦኬ ዩኤን ዋት ኣርሚ እያ ክትከውን ዘላ ስለዚ ንሰራዊት ኤርትራ ተስዒሩ ኣብኢታት ክበፅሕ ድኽእል ኣርሚ የለ ሽንጣር የለ እዚ የዋህነት ግን ኣሎ እዛ ዘረባ ካብ ዳንኤል ከምዚያ ኢላ ተቆሪፃ ረኺበያ ብጣዕሚ ፅብቕቲ ዘረባ እያ እቲ ማይንድሰት ወይ ከዓ ኣተሓሳስባ ክንበፅሖ ዝግባአና ድሮ ተኮስኩስና ዓቢናሉ እንዲና ንኣብነት ገለ ካብቲ ኣብነት ክንወስድ ከለና ሳዋ ክትከይድ ከለካ ንኩልኻ ወዲ ኩናማ ኩን ወዲ ብሌን ኩን ወዲ ትግረ ኩን ወዲ ራሻድ ወዲ ዓፋር ወዲ ሳሆ ወዲ ትግርኛ ወዲ ትግረ ኢደዝማትር ካብ ዝኾነ ብሄር መፂኻ ኣብ ሳዋ ኢኻ ትበፅሕ 11 ክፍሊ እንተበፂሕካ ንሳዋ ክትበፅሕ ኢኻ እንተደይ ትምህርቲ ተቋሪፅካ እውን ኣብ ሳዋ ክትበፅሕ ኢኻ ስለዚ ኣብ ሳዋ ዘሎ ኩነታት ንኩልኻ በማዕረ ዝምልከተካ ኩነታት እዩ ሳዋ እንታይ እዩ ወተሃደራዊ ገለ መለ ገዲፍካ እቲ ዕላማ ኩልኻ ኣብ ሓደ ቦታ ክትመፅእ ምኻልካ ሓደ ዓይነት ዕድላት ሓደ ዓይነት ዕጫ የጋጥመካ ከም ዘሎ እቲ ሃገር ንኩልኻ ብማዕረ ከም ትብፅሓካ ኣብቲ ሃገር ዘሎ ሕማቑን ፅቡቕን ድማ ንኩልኻ ናይ ማዕረ ግደ ምዃኑ እዩ ዝገልፅ ስለዚ ምስ ወዲ ኩናማ ወይ ምስ ጓል ኩናማ ብቋንቋ ኣይትረዳዳእን ክትከውን ትኽእል ኢኻ ዊ ሃቭ ቱ ወርክ ኦን ዲስ ከመይ ጌርና ንረዳዳእሉ መንገዲ ንኣብነት ኣነ ብለይና እየ ከም ትፈልጡኒ ዘይትፈልጡንኻ ኣነ ብለይና እየ ኣብ ኤርትራ ብትግርኛ እንተተረዳዳእና ኩልና ኣይ ሃቭ ኖ ፕሮብለም ፀገም የብለይና ምክንያቱ ቋንቋ መረዳዲ እዩ ትግርኛ ብሌን ክጠፋእ ኣለዎ ትግርኛ ጥራይ ክኸውን ኣለዎ ዳይ ክበሃል ዘይብሉ እቶም ብሌን ናቶም ክዕቅቡ ስለ ዝደልዩ እቶም ኩናማ ናቶም ክዕቅቡ ስለ ዝደልዩ እምበር ብትግርኛ ክንረዳዳእ እንድሕር ክኢልና ነቲ ስራሕና ነቲ ኣካይዳ ናይቲ ሃገር የቃልሎ እምበር ኣየካብዶን እዩ ስለዚ ኣነ ናተይ ርዲት እየ ዝለኩም ዘለኹ ንዝኾነ ፖለቲካዊ ገለመላ ኣይወከልኩን ነፍሲ ወከፍ ተምሃራይ ብኤርትራ ካብ ቀዳማይ ክፍሊ ክሳብ 11 ክፍሊ እውን እንተኾነ ወላ ኣብ ዩኒቨርሲቲ ደረጃ እውን እቲ ቋንቋ ትግርኛ ከም ቋንቋ ክመሃሮ እንተዝኽእል ደስ ምበለኒ ንኣብነት ኤርትራ ክንመሃር ከለና
كاب قدامي كسب حمشة نابنة أب جزياناتي كله بتقرنيا نيرو قطر بتقرنيا تمهار ساينس بتقرنيا تمهار قلب سنة فلتات قلة سأقام يبلو نسي نابنة أبناء ساهو بيت مرتخيتك كله بساهو غير كالهم ساهو تاتقرنيا تبعال كم سبجكت تمهرم تلقى سأقام يبلون أب حمشة كيف لك أنت تكتب لي بلان تاتقرنيا تبعال سبجكت ولا نتوم تقرنيا ولا نتكال بهر كاب قدامي كفلي كساب عسرت حدا كفلي انت تخيد دسم بلنا انا سلمتاي نتدغرنيا صبوق غير سم تردو نيرو تغرنيا دما مفجحت سب حجي صبوقنا مصحف كلتوني يبلون حق مزراب تغرنيا مزراب سلازي كلا يكونن صبوقنا مصحف كلت سلدي تمارك سب حمشايسي كل في خاطب بلاكا سلازي اتقانقا كنسفحو خنكلا لنا اتكال سبجكت بانجلش مهرهم قال ملا جن اتا تغرنيا كم سبجكت كل نجر نام هركايو تخيلك نقول لسبد ما كم سبجكت نكوناما تقرنيا تمرو نخالد تقرنيا تمرو سلازي قان كله قبل عليكو سغل انا بكرن سلازي عبقنا بنت تقرنيا ابيت تمرت تمهيريو ابغزاوتي تقرنيا زاربو يزارب نيري بلينا ابغزاي تمهيريو اسكبابيه تمهيريو تقرا دما ناي غزاوتي قان قاس سلازخوني يخلا نيري سلازي تخالق قان قاتاتن كاب زوريا مع بليغا تتقرنيا جن زبس حزب سلازخونا بيرترا ماجوريتي سلازخونو تتقرنيا دما ولا كو اوفيشال اين بلو نتسرح سلازي سالت تقرنيا تفلتنا كلنا نت اكايدا نايت هاجر كقال الغل ناتي رديتو كاوز فلر ديت كل وكم غلقن انا تحبرتسب تاكايدا نايت هاجر كقال انت حرقينو تقرنيا قبل علي عرب كان مهردما اقدا سنت كوين يسمعني زوبانا بمولو ناي عرب هاجر سلازخونه عرب كل سب كردادا انت خيلون كم ناشونال لانجويج كم انجليش مهرج لنا عربون كاب قدامي ولا كاب سالسايدي كاب قدامي كسب أسرت حد انت مهرون مسرتاو ناي مرددا عقم هلونا مغنياتو السودان قربيتنا عربيه عب جبت خيت كون بعرب كتردادات تغليقه سعوديه كالوت كلهم عربيهم تزاربوا زوبانا زوباك هي بحري عرب عبص الوايزلو كم قانقان كم قالن دما نعبيه زخيزلو مسجزيه دما زبس حزب عالمون عرب كزارب سلازغونه ازياون كما قداسنت رينا كنت متى دسبلني نشتي ملختي بزعباتا ناي سومال ناي بريزنت ساس كنسمع ما دحريو كوديه مالتي عبد الجزي اوشت زمص منغستي ناي سوماليا نازيات بارد نبره نتي اكايدو حلخلاحات فطيرو باعتقالي دحريته ملسنا ونترينا حزب الصومال اب قرن افريقيا بيدو جاكات مجزات تسالو حنطاطات بيدو ويلكا تزاربلو ناي تبلينا اب كمز دا مساله جغراف نبرنا حزب الصومال اقمامتا باستفلاليه مغدي هاجراونت ناي صوماليا بخمه يغلص نيرو اب 60 اب 70 اب 80 دحرينا بغفيح اقراربا حمشته صومالات زتقالله صومال ناي انجليز نبره صومال ناي طليان نبره ناي سمين معرب ديستريكت بحال كينيا نجيبوتي خفالو صباو خفالنا جيبوتي دملكت اوغادين كاب اثيوبيا اوسيكا مالتي تحفشاوي نبره بوليتيكا زياده خفتكم دليه صوماليا زبحال هاجرتي ان جنرال اب مخانو ختفلطو كل لكم زياده انا نفل دليه اني صوماليا بزح وغنات اللوا نابنت اثيوبيا نابوش صومالات يا تغبرو زلا زربان عندرا نابنت اوغادين زبحال حزبي صوماليا يو ندادنا اثيوبيا خبي زلو اب اوغادين يزلو ترجعون لتنداد ترغيب دل بحال زلو اب اوغادين ابتناي صومال زقمطو زلو سلازي از كنتات زي حزب صومال اب اثيوبيا زلو بخماي كرييو بعفشة صومال كم حجر نعومت مسمسة سراويتان عقمان نحية لمسكدة إثيوبيا غاب مزز خدو زلا قلولا وكنتات هقوافة تكيمكا فانو يغطسلالو كالي يغطسلالو صومال دما كم حجر تقومالا إثيوبيا نابي قصة أبي كتود تدخل من البات أبزيا حنت ملختي ناي سولو ميديا زلا اسكن اسمعي باك نود نفلتو سوريا هم يكونت حزباون يلناو إيرا كافتن هفتامات بحالا هاجريا ليبيا يمن السودان نايتمالي حجي نايا وارح هفتام هاجريا السودان بزقاتامي إذا سلازي يكون ديو أجنقو صبغت بالختي يعني راتا فيديو أبسولو ميديا الله كيتكم تسمعوها very interesting interview يعني را أتي أبكالوت هجرات زي خيزلو كل سب كفلتون كستوعلون كم زقبا مغنياتو وحج كيمته من قد وحيد رقي تكونتات أبكالوت زقاتم زلو أبانا كقاتم هيكلني مبان يوهنتن الشنتن مخانت رايز فلت نايلو مار استابزي كودي إثيوبيا زلهم حضرهم تتنقعوا نتهم تأثيرهم زلو دما انتاي كنقبر نغل من البات بزعبو زيادة تي منغستي تي امباستاتون زخونه ممرح انت زهب دسم بلني انتاي زقبر زلو انتاي كقبر غل حديون تدوت بتاعم تصبو مخاننتهم تأثيرهم زلو بإثيوبيا
ክሳብ ሽዑ ግን ኣምላኽ መዋፅኦ ይፍጠረሎም ናበልኩና ኢሉ ማርሳ ብዝኹዴ ኣብ ካልኣርሲ ክሳብ ንራኸብ ፀፅብቑ ላይክን ሰፖርት ግበሩ ድሓንኩኑ ቻው ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ ሓደ ኤውሮጳ ይኹን ኣሜሪካ ካልኦት እውን ዘይግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ ክልተ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽንዕድል ኣለና ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና ቁፅሪ ሰለስተ ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና ነዚ ክሕግዝ ዝኽእል ፕሮግራማት ኣለና ኣትይኹም ተጠቐሙሉ ይብለኩም ቴንክ ዩ ቨሪ ማች حزني إرتراوي عوت حبني حزني زكت حزني حبني عوت حبني عبر غنيهم عبد السلام نفس المصاليهم زبن السلام عرض زلوم دراخ السلام وقنا اللوني قد